ሰላም መብዛሕትና ንገብሮ ነገር እንድዩ ምግቢ ኣብሲልና ነዳሉ እሞ ክንድትዝከኣለና በሊዕና ምስ ፀገብና እቲ ዝተረፈ ምግቢ ናብ ፍርጅና ብምእታው ወይ እውን ድሓር ኣሙቕ ኣቢለ ክበልዖ ኢልና ብምሕሳብ ነቐምጦ ባእናኮ ዝተጣቢብና ማለት እዩ። ሓቂ ዶ? ይኹን እምበር ሓደ ግዜ ዝበሰሉ ምግብታት ደጊምካ ምብሳል ናብ መርዝነት ክቕየሩ ኢሉ እውን ኣብ ጥዕናና ዓብይ መጉዳእቲ ከብፅሑ ዝኽእሉ ምግብታት ከም ዘለውኸ ንፈልጥ ዶ? እወ ልክዕ እዩ። እታ ንጥዕናና ዝበለፀት ክትኮን ወይ እውን ትኩስ ክትኮነልና ኢልና ነሙቓ ምግቢ ትጎድአና እንተሃለወትከ ገሊኦም ካብ ገዛና ዘይጠፍኡ ልሙዳት ምግብታት እዮም። መርዝነት ምግቢ፣ ፀገማት ስርዓት ምሕቃቅ ምግቢ ስሕት ኢሉ እውን ብጌጋ መንገዲ እንድሕር ሞይቁ ክሳብ ካንሰርን ሞትን ከስዕቡ ዝኽእሉ እዮም። እወ ዘሰንብድ ነገር ኮይኑ ክስምዓኩም ይኽእል እዩ። ይኹን እምበር በቲ ወድዓዊ ሳይነስን ብትክክለኛ ታሪኻትን ዝተደገፈ እዩ። ልክዕ ከም ወዲ 20 ዓመት ዝዕድሚኡ ቆልዓ ፓስታ ሚቑ ብምብላዕ ሂወቱ ዝሰኣንን ኣብ ዝሞቑ ቆፅሎት ኣሕምልቲ ዝርከቡ ካንሰር ዘምፅኡ ውህደታትን ከም ማለት እዩ። ስለዚ ንምንታይ እዩ ዘጋጥም? እንድሕር ሓደ ምግቢ መሊስና ዓሚቑናዮ ኣብ ውሽጢ እቲ ምግቢ እንታይ እዩ ዝፍጠር? ብዝበለፀ ድማ ብኸመይ ኢና እቶም ጌጋታት ንእርሞም? ብኸመይ መልክዕ ኢና ኸ ተረፍ ምግቢ ውሑስ ብዝኾነ መንገዲ ክንጥቀመሉ ንኽእል? ኣብ ናይ ሎሚ ቪድዮና ፈፂምኩም ክተምቕዎም ወይ ከዓ ደጊምኩም ክተብስልዎም ዘይብልኩም 5 ልሙዳት ምግብታት ክነግረኩም እየ። ብተወሳኺ እቲ ዝተፈጠረ ሓደገኛ ኬሚካል ሕቡኣት ሓደጋታት ጥዕናን ውሑስ ኣማውቃ መንገድታትን ክንርኢና። ስለዚ ኣብ መወዳእታ እዛ ቪድዮ ንኻልኣይ ግዜ ተምቕዎ ወይ ከዓ ንኻልኣይ ግዜ ተብስልዎ ምግቢ መሊስኩም ንኽትሓስቡ ክትገብረኩም እያ። ኣስዒብና ናብኡ ንኸይድ። ዋላ ሕዚ በቲ ኣብ ፍርጅኩም ወይ ከዓ ኣብ ገዛኹም ዘይክትሰኣን ትኽእል ምግቢ ንጀምር። ዘይክትሓስብዋ ትኽእል ኢኹም፣ ግን ብጣዕሚ ሓደገኛ ዝኾነት ምግቢ እያ ሩዝ። እወ ሩዝ ዘይብልዐሉ ሃገር ዳርጋ የለን። ኣብ መላእ ዓለም ካብ ጫፍ ኤዥያ ክሳብ ስፔን፣ ኣፍሪካን ኣሜሪካን ዝተለመደ ኣዝዩ ዝውቱር ምግቢ እዩ። ኣብ ገለ ሃገራት ድማ ከም ቀንዲ ምግብነት እዮም ዝጥቀምሉ። ኣብ መዓልቲ ከይቀረበ ዘይውዕል ምግቢ እዩ። ይኹን እምበር ንጥዕና ሓደጋ ሒዙ ክመፅእ ከም ዝኽእል ክንደይ ንኾን ሰባት ኢና ንፈልጥ። እቲ ሓደጋ ኣብቲ ሩዝ ባዕሉ ይኮነን ኣብ ኣተሓሕዛና እምበር። እወ ሩዝ ሙቐት ከጥፍኦ ብዘይኽእል ባክተርያ ክብከል ዝኽእል ምግቢ እዩ። እወ ተረፍ ሩዝ ዘይጓዳእ ነገር ክመስል ይኽእል እዩ። ይኹን እምበር ሩዝ ንኻልኣይ ግዜ ኣብሲልካ ወይ ከዓ ዓሚቕካ ምብላዕ ሓደገኛታት ካብ ዝበሃሉ ምግብታት እቲ ሓደ እዩ። ንምንታይ ንዝብል እቲ ፀገም ንኻልኣይ ግዜ ሓዊ ምርካቡ ኣይኮነን፣ እቲ ሩዝ ብኸመይ እዩ ተኸዚኑ ተቐሚጡ ፀኒሑ ዝብል እዩ። እንድሕር ዝበሰለ ሩዝ ካብ ፍርጅ ወፃኢ ንንውሕ ዝበሉ ሰዓታት ማለት ካብ 2 ክሳብ 3 ሰዓታት ዝኣክል ኣብ ደገ ፀኒሑ ኮይኑ ኣብቲ ሩዝ ባሲለስ ሲረስ ዝበሃል ባክተርያ ብቁልጡፍ ክራባሕ ይጅምር። ንኻልኣይ ግዜ ዋላ እንተሞቕናዮ እውን ነቲ ባክተርያን ነቲ ብኡ ምክንያት ተፈጠረ መርዝን ክጠፍእ እውን ኣይኽእልን። ኣነ እኳ ደጊመ ብሃፋ ገይረ ብደንብ ገይረ ዓሚቐ ክበልዖ ይኽእል እየ ኢልኩም እውን ተሓስቡ ትኾኑ ኢኹም። ይኹን እምበር ዋላ ልዑል ዝበሃል ሙቐት ተጠቒምኩም እንተብሰልኩሞ ነቲ በቲ ባክተርያ ዝተፈጠረ መርዚ ፈፂሙ ከጥፍኦ ኣይኽእልን እዩ። እንድሕር ከምዚ ኢሉ ዝፀንሐ ተረፍ ሩዝ በሊዕኩም ድማ ተምላስን ውፅኣትን ከስዕበልኩም ይኽእል እዩ። ሓደ ዝተሓሓዘ ታሪክ ከካፍለኩም። ኣብ ሃገረ ቤልጅየም እዩ። ወዲ 20 ዓመቱ ጥዑይ ናይ ኮሌጅ ተምሃራይ ቆልዓ ነይሩ። ሓደ መዓልቲ ጠሚዎ ስለ ዝነበረ 5 መዓልቲ ዝፀንሐ ፓስታ እዩ ዓሚቑ በሊዕዎ። ድሕሪ ዝተወሰነ ሰዓታት ግን ካብቲ ዝበልዐሉ ቦታ ብዙሕ ከይረሓቐ እዩ ሞይቱ ተረኺቡ። በዚ ዝተደናገፁ ዝተረኸብዎ ሰባት እውን ናብ ሕክምና ወሲዶሞ። ኣብቲ ሰዓት ትንፋሱ ጠጠው ኢላ ስለ ዝነበረት ናብ ናይ ሬሳ መመርመሪ ክፍሊ እዮም ኣምሪሖምዎ። ድሓር እቲ ዝተረኸበ ነገር ኣዝዩ ዘሰንብድ ውፅኢት ነይሩ። እቲ ምርመራ ከም ዘርእዮ ፀላም ከብዲ ብምኽንያት ባሲለስ ሴረስ ዝበሃል ባክተርያ ስርሓ ጠጠው ኣቢላ ነይራ። እወ እዚ ካበይ ዝመፀ ባክተርያ እዩ? ካብታ ዝበልዓ ፓስታን ሩዝን እያ ትጅምር። ስለዚ ሩዝ ኣብሲልና ምስ ወዳእና ኣብ ውሽጢ 1 ሰዓታት ናብ ፍርጅ ክነእትዎ ኣለና። ኣብ ክዳን ዘለዎ ጌርና ኣብ 4 ዲግሪ ሴልሺየስን ትሕቲኡን ዝኾነ ድማ ሙቐት ክቕመጥ ኣለዎ። ክነምቆ ተደሊና ግን ሓደ ግዜ ጥራሕ ኮይኑ ንሱ እውን ብልዕሊ 75 ዲግሪ ሴልሺየስ ሃፋ ሙቐት ተጠቒምካ ክኸውን ኣለዎ። በይዛኹም ግን ዝበሰለ ሩዝ ኣብ ደገ ይተቐምጥዎ ኢኹም። ዘክሩ ሩዝ ምንም ዓይነት ፀገም የብሉን። እቲ ፀገም ኮይኑ ዘሎ ባተሓሕዛና ጉድለት እዩ። ካልኣይ ድማ ስፒናችን ቆፅሎት ኣሕምልትን እዮም። ከም በዓል ኬል ስፒናች ዝበሉ ቆፅሎት ኣሕምልቲ ንኻልኣይ ግዜ ኣብ ተብስልሉ እዋን ንሓደጋታት ካንሰር ከጋልፁ ይኽእሉ እዮም። እዞም ኣሕምልቲ እዚኦም ናይትሬትስ ዝበሃሉ ውህደታት ዝሓዙ ኮይኖም ንዋሕዚ ደምን ንጥዕና ልብን ኣዝዮም ጠቐምቲ ንጥረ ነገራት እዮም። ንኻልኣይ ግዜ ኣብ ዝበስልሉ እዋን ግን እቶም ናይትሬትስ ናብ ናይትራይትስ ይቕየሩ። ኣብ መወዳእታ ድማ ናብ ናይትሮሳማይን ገለ ካንሰር ዘምፅኡ ውህደታት ይኾኑ። እዚ ማለት ግን ቆፅሎት ኣሕምልቲ ከይትበልዑ ማለት ኣይኮነን። ንኻልኣይ ግዜ ደጊምኩም ኣይተብስልዎ እምበር
በቃ ክትበልዕዋ ዝደለኹም መጠን ብሓድሹ መጠን ኣብሲልኩም ተጠቐምዋ እንድሕር ኣቐሚጥኩም ወፀኒሕኩም ድማ ብዝሕሉ ብልዕዎ ወይ ድማ ምስ ካልእ ዓይነት ምግቢ ሓዊስኩም ተጠቐምዎ ኢኹም ደጊምኩም ግን ኣይሰብስልዎ ሳልሰይቲ ድማ ቅንጥሻራ ንጥዕናና ብሉፃት ንጥረ ነገራት ዝሓዘ እኳ እንተኾነ ደጊምካ ምብሳል ወይ ከዓ ምሟቕ ግን ምስ ሓዊ ከም ምፅዋት ማለት እዩ ቅንጥሻራታት ብቐሊሉ ክጉድኡ ካብ ዝኽእሉ ፕሮቲናትን ኤንዛይማትን ዝተሰርሐ እዩ ቅንጥሻራ እንድሕር ደጊምና ኣብሲልና በሊዕናዮ ግን መንፋሕቲ ከብዲ ተምላስ ቃንዛ ከስዐ ኢሉ እውን ክብላዕ ናብ ዘይኽእል ትሕዝቶ ክቕየር ይኽእል እዩ ስለዚ እዞም ዝተሓዙ ፀገማትን ምንካይ እታ ዝተኻኣለትኩም መጠን ጥራሕ ኣብስሉ እንድሕር ተኸዚኑ ፀኒሑ ድማ ብዙሕሉ ብልዕዎ እንድሕር ግድን ክተምቕዎ ዘለኩም ኮይኑ ግን ቀስ ኣቢልኩም ሓደ ግዜ ጥራሕ ግበርዎ እታ ራብዒቲ ምግቢ ድማ ድንሽ እያ ድንሽ ብዝተፈላለየ መልክዕና ኣዳሊና ንጥቀመላ ሓቀይዶ እወ ጢሒና ድዩ ጠቢስና ወይ እውን ሰንኪትና ንጥቀማ ኣዝያ ምቅርቲ ምግቢ እያ ንዓና ስለ ዝተመቸወትና ግን ኩሉ ግዜ ፅብቕቲ እያ ማለት ኣይኮነን እታ ተረፊላ ንቐምጣ ድንሽ ትጎድአና ባክተርያ ሒዛ ክትመፅእ ትኽእል እንተኾነትከ እወ ድንሽ ክዝሕል ኢልና ኣብ ሩም ቴምፕሬቸር እንድሕር ኣቐሚጥናዮ ኮይና ቦቱሊዝም ዘስዕብ ክሎስትሪዲየም ቦቱሊኒየም ዝበሃል ባክተርያ ንኽፍጠር ቦታ ነመቻቸወሉ ኣለና ማለት እዩ ቦቱሊዝም ዋላ እኳ ደኣ ብሳሕቲ ዝረአ ፀገም ጥዕና እንተኾነ ሓደ ግዜ እንድሕር ኣጋጢሙ ግን ፓራሊሲስ ወይ ድማ ለምሲ ሰውነት ፀገም ስርዓት ምትንፋስ ኢሉ እውን ክሳብ ሂወት ምስኣን ከስዕብ ይኽእል እዩ እቲ ተወሳኺ ክፍለጥ ዘለዎ ነገር ድንሽ ደጊምና እኳ እንተብሰልናዮ በቲ ባክተርያ ዝተፈጠረ መርዛም ነገር ግን ክጠፍእ ኣይኽእልን እዩ ብቐሊሉ እውን ምህላው ክፍለጥ ኣይኽእልን ማለት ጨና ዘይብሉን ሙቐት ዝፃወርን እዩ ኣብ ኦህዮ ትርከብ ሓንቲ ጓል ኣንስተይቲ ኣብ ፎይል ተቐሚጡ ዝሓደረ ዝበሰለ ድንሽ ድሕሪ ምብላዓ እቲ ቦቱሊኒዝም ዝበሃል ፀገም ከጋጥማ ክኢሉ እዩ መጀመርያ ብንጹር ክትሪኣ ኣይከኣለትን ዝኾነ ዓይና ሽፍን ኣቢልዋ ነይሩ ድሓር ጨዋዳታታ ተዳኺሞም ኣብ መወዳእታ እውን ብትንፋስ ጠጠው ኣቢላ ቅልጡፍ ናይ ሕክምና ግልጋሎት ብምርካባ ግን ሂወታ ክትተርፍ ክኢላ እያ ንብዙሓት ሰሙናት ግን ኣብ ኣይሲዩ ወይ ድማ ኣብዚ ብፅኑዕ ዝሓመሙ ኣብ ዝሕከምሉ ክፍሊ ክትፀንሕ ክኢላ እያ ስለዚ ንውሕዝ ዝኾነ ኣጠቓቕማ ድንሽ ቀዳማይ ፈፂምኩም ዝበሰለ ድንሽ ኣብ ፎይል ጌርኩም ኣብ ደገ ወይ ድማ ኣብ ሩም ቴምፕሬቸር ኣይተቐምጥዎ ኢኹም ካልኣይ ኣብ ውሽጢ 2 ሰዓታት ኣዝሕልዎ ናብ ፍሪጅ ክትእትውዎ ኣብ ዝደለኹምሉ እዋን እውን ፈፂምኩም ኣብ ፎይል ጌርኩም ኣይተእትውዎ ሳልሳይ ክተመቕዎ ከለኹም እውን ሙሉእ ብሙሉእ ይኹን ደጋጊምኩም ግን ኣይተብስልዎ ኢኹም ድንሻት ብሉፃት ምግብታት እዮም ብትክክለኛ መንገዲ እንድሕር ተጠቒምናዮም ማለት እዩ እታ ሓምሸይቲ ናይ መወዳእታ ምግቢ ድማ እንቋቑሖ እያ እወ ዝበሰለት ዝተፈርፈረት ወይ እውን ዝተሰንከተት እንቋቑሖ ብፕሮቲን ዝተመልአት እያ እንቋቑሖታት ብፕሮቲን ዝሃፍቶም ምግብታት እኳ እንተኾኑ ደጋጊምና ኣብ ነሞቖም ወይ ከዓ ኣብ ነብስለሉ ግዜ ግን እቲ ቅርፂ ፕሮቲን ንምሕቃቅ ክብድ ናብ ዝበለ ዓይነት እዩ ዝቕየር እዚ ከዓ መንፋሕቲ ከብዲ ጋዝ ዋላ እውን መርዝነት ምግቢ ከስዕብ ይኽእል እዩ ብፍላይ እንቋቑሖ ብዝግባእ እንድሕር ዘይተኸዚኑ እዚ ዝዓበየ ሓደጋ እቲ ፕሮቲን ምቕያር ጥራሕ ዘይኮነስ ብኽለት ሳልሞኔላ ዝበሃል ባክተርያ እዩ እንድሕር ዝበሰለ ዝተፈርፈረ ወይ እውን ዝተሰንከተ እንቋቑሖ ኣብ ሩም ቴምፕሬቸር ልዕሊ 2 ሰዓታት ፀኒሑ ሳልሞኔላ ዝበሃል ሓደገኛ ባክተርያ ብቁልጡፍ ክዓብን ክራባሕን ይጅምር ሓደ ኣብ ሃገር ኣሜሪካ ዘጋጠመ ነገር ነይሩ ናብ ሽርሽር ክዘናግዑ ኢሎም ካብ ገዝኦም ዝወፁ ስድራ ድሕሪ ነዊሕ ጉዕዞ ቅድሚ ሰዓታት ዘዳለዎ ዝተፈርፈረ እንቋቑሖ ኣሚቖም እዮም በሊዖምዎ ኩሎም ግን ካብ ዓበይቲ ክሳብ ኣናእሽቲ እዮም ተመሪዞም ዋላ ሓደ እንቋቑሖ ክጎዳእኒ ኢሉ ዝሓሰብ ኣይነበረን ይኹን እምበር ኣብቲ ሰዓት እቶም ባክተርያ ተራቢሖም ነይሮም ስለዚ እንቋቑሖ ምስ ኣብሰልናዮ ብሓድሽ እናሃለወ ነብልዓዮ ድሕር ክነቐምጦ ደሊና እውን ኣብ ውሽጢ 2 ሰዓታት ኣብ ፍሪጅ ውሽጢ ነቐምጦ ድሓር ቀስ ኣቢልና ነሞቆ እንድሕር ተጠራጢርኩሞ ግን ኣይተሞቕዎ ዋላ ብዙሕሉ ተኾነ ብልዕዎ እንቋቑሖ ዘደንቑን ዝረብሑን ምግብታት ከም ምዃኖም መጠን ብዝግባእ ተንከባኺብና ረብሓታቶም ክንረክብ ይግባእ ካልእ ሓደ ክትጥንቀቕሉ ዘለኩም ነገር ድማ እንቋቑሖ ኣብ ትዕድግሉ እዋን ዋላ ንእሽተይ ስባር ትኹን ነቓዕ ዘይብላ ክትኮን ይግባእ ምክንያቱ በታ ክፍተት ዝተፈላለዩ ባክተርያታት ብምእተው ኣብ ንበልዐሉ ግዜ ኣብ ጥዕናና ዝተፈላለዩ ሓደጋታት ከስዕቡልና ስለ ዝኽእሉ እዮም እዞም ንኻልኣይ ግዜ ክሞቑ የብሎም ንዝተባሃሉ ምግብታት ትክክለኛ ምዃኖም ከመይ ጌርና ንፈልጥ ኢልኩም ተሓስቡ ትህሉ ኢኹም ፅቡቕ ሳይነስ እንታይ ከም ዝብል እስቲ ኣሕፅር ኣቢለ ክነግረኩም ብመሰረት ብዙሓት ምሕደራዊ ሕስና ምግብታት ከም በዓል WHOን CDCን ወሲኹ ትክክለኛ ዘይኮነ ኣተሓሕዛ ምግብን ደጊምካ ምብሳልን ብምግቢ ምክንያት ዝመፁ ሕማማት ንኽውስኹን በብዓመቱ ድማ ብብርኪ ዓለም ለኸ ብሚልዮናት ዝቁፀሩ ሰባት ንኽጥቅዑ ይገብር ከም ዘሎ እዮም ዘረድኡ እታ ሓደጋ ባዕሉ ኣብቲ ምግቢ ዘይኮነስ ድሕሪ ምብሳል እቲ ምግቢ ዝፍጠሩ ለውጥታት እዮም እወ ምግቢ ኣብ ሩም ቴምፕሬቸር ንንውሕ ዝበለ ግዜ ኣብ ዝፀንሐሉ ወይ ድማ ደጋጊምና ኣብ ነብስለሉ እዋን ከም በዓል ሳልሞኔላ ክሎስትሪዲየም ቦቱሊኒየምን ባሲለስ ሲረስን ዝበሉ ባክተርያታት ይዓብዩ ካብዚ ዝኸፍአ ድማ ገለቶም
እዚኦም ባክተርያታት ብሓዊ ክጠፍኡ ዘይኽእሉ መርዝታት ዝፈጥሩ ብምዃኖም እዩ። እዚ ማለት ዋላ እኳ ክንድቲ ዝድለ እንተብሰልክምዎ እቲ ምግቢ ንጥዕና ሓደገኛ ካብ ምዃኑ ኣይተርፍን እዩ። መብዛሕትና ዝመስለና ምግብና ኣጸቢቑ ሓዊ ተረኺቡ ውሑስ ዝኾነ እዩ ዝመስለና። ሓቂ ዶ? ሳይንስ ዝብለና ግን ካልእ እዩ። ገለ ምግብታት ሓዊ ይኽእሉን እዮም። በዚ ምክንያት እቲ ኬሚካላዊ ትሕዝቶኦም ክቕየሩን ሓደጋታት ጥዕና ከስዕቡን ይኽእሉ እዮም። ንምግቢ ሓደገኛ ክሊ ሙቐት ዝበሃል ኣብ መንጎ 40ን 140 ዲግሪ ፋራናይት ወይ ድማ ኣብ መንጎ 460 ዲግሪ ሴልሲየስ እዩ። ኣብዚ መንጎ ዘሎ ሙቐት ባክተርያ በብ20 ደቓይቕ ደብል እናኾነ እዩ ዝኸይድ። እንድሕር ምግብታት ኣብዚ ሙቐት ንሰዓታት ፀኒሖም ኮይኖም ጽቡቕ መራብሒ ባክተርያታት ይኾኑ ኣለዉ ማለት እዩ። ደጊምና ስለ ዘብሰልናዮ እውን ነቲ ነገር ኣየስተኻኽልዎን እዮም። እንድሕር ሓደ ግዜ ተበላሽዩ ኮይኑ ስለ ዘሞቕናዮ ጨንኡ ጥራሕ እዩ ክሓብአልና ዝኽእል እምበር ዝተፈጠሩ መርዛም ነገራት ከጥፍአልና ኣይኽእልን እዩ። ከምዚ ዓይነት ተረፍ ምግብታት ድማ ኣዝዮም ክጥንቀቑ ዘለዎም ሰባት ዝበሃሉ ከም ህፃውንቲ፣ ጥኑሳት ኣዴታት፣ ዓበይትን ዝተዳኸመ ስርዓት ምክልኻል ዘለዎም ሰባት ብዝበለፀ ጥንቃቄ የድልዮም። ብዝተኸኣለ መጠን ሓድሽ ምግቢ እምበር ኣብ ተሪፉ ደጊሙ ዝበሰለ ምግቢ ክድረኹ የብሎምን። ስለዚ ንውሕስ ዝኾነ ኣጠቓቕማ ምግብና እቲ ተረፍ ዝበልናዮ ምግቢ ኣብ ውሽጢ 1 ክሳብ 2 ሰዓታት ናብ ውሽጢ ፍሪጅ ነእትዎ። ክነምቆ ክድን እንድሕር ኮይኑ ድማ ሓደ ግዜ ጥራሕ ይኹን። ድሓር መዓዝ ከመይ ዝበሉ ምግብታት እዮም ብሓድሽ ክብላዕ ዘለዎም ዝብል እውን ኣፍልጦ ክህልወና ይግባእ። እንድሕር በታ ዝቐረበት ምግቢ ዝኾነ ነገር ተጠራጥር ረኺብና ግን ኣይንብልዓዮ ንደርብዮ። ምክንያቱ ካብ ጥዕናና ዝዓቢ ነገር ስለዘየለ እዩ። እታ ቪድዮ ሓጋዚት ኮይና ከም ዝረኸብኩማ ተስፋ ይገብር። ቻነልና ሳብስክራይብ ምግባር፣ ቪድዮና እውን ድሕር ፈቲኹሞ ላይክ ሼር ምግባር ከይትርስዑ ኢኹም። ብኻልእ ተመሳሳሊ ናይ ጥዕና ትሕዝቶ ክሳብ ንረኸብ ሰላም።